በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አብቲ እዋን ስብከት አብቲ እዋን ምህሮ ለከኩሉ ዝፀሓፍስ ንዓናዩ ንክንመሃሮ ንክንነብሮ እዚ ምስ ሰማዕኹ መፅሓፈይ ገንፂለ ምንባበይ ጀመርኹ ብኦሪት ኣቢለ ብዙሓት ረኸብኹ ኣብነት ዝኾኑ ብምሉእ ልባቶም ንኣምላኽ ዝኣመኑ ታሪኾም ረኸብኹ ተዘርዚሩ ኣብ መፅሓፍ ህይወተይ ኣተሓሕዝኽዋ ምስ ህይወት ናይ ዮሴፍ ህይወተይ ኣተሓሕዝኽዋ ምስ ህይወት ናይ ዮሴፍ እግዚአብሔር ምስ ዮሴፍ ስለ ዝነበረኻ ስርሑ ዝቐንዐሉ ሰብ ኮነ ኣብ ቤት እቲ ግብፃዊ ጎይቱ ድማ ይነብር ነበረ ጎይቱኻ እግዚአብሔር ምስኡ ከም ዘሎን ንሱ ዝገበሮ ኩሉ ድማ እግዚአብሔር ከም ዘቕንዐሉን ረአየ ዘፍጥረት 39 ካብ 2 ክሳብ 3 ህይወት ናይ ዮሴፍ ምስ ህይወተይ ከተሓሕዞ ኣምላኽ ምስኡ ከም ዝነበረ ኣብቲ ኩሉ ጉዕዞ ንሳይ እውን ነይሩን ኣሎን ኣብ ኩሉ ዝኸዶ ኣብየት ምምስሳል ኣቱም ሰሚዕኹም ዶ? ኣብየት ምምስሳል ኣቱም ሰሚዕኹም ዶ? ሞገሲ ረኺቡ ኣብ ዘይፈልጦ ዓዲ እግዚአብሔር ይረድኦ ነይሩ ብኩሉ መንገዲ መዓስንኡ ጥራይ ወላ እውን ንዓይ ኣምላኽ ይራድአኒ እዩ ኣብ ኩሉ መንገደይ መዓስንኡ ጥራይ ወላ እውን ንዓይ ኣምላኽ ይራድአኒ እዩ ኣብ ኩሉ መንገደይ ዮሴፍ ኸቢሩ ኣብ ቅድሚ ፈርዖን ተባሪኹ እውን ብስጋን ብነፍስን ብስጋ ብነፍሲ ኣነ እውን ተገይሩለይ ሞገስ እውን ረኺበ ኣብ ቅድሚ መዳመይ ሞገስ እውን ረኺበ ኣብ ቅድሚ መዳመይ ንሱ ኣብ ዘይኣምኑ ኣነ ዓዲ ኣሕዛብ እግዚአብሔር ሞገስ ሂቡና ብኩሉ ክንዕንብብ ካባና ዘይፍለ ወግሐ ፀብሐ ኣብየት ትዕድልቲ እዩ ናይ ክልቴና በረከት በዝሐ ካባና ዘይፍለ ወግሐ ፀብሐ ኣብየት ትዕድልቲ እዩ ናይ ክልቴና በረከት በዝሐ ግን ከምቲ ዘመሳስለና ኣሎ ዝፈልየና ህይወትና ተመሳሰሊ ከለሲ ፈልዩና ግብርና ዮሴፍ ንኣምላክ ፈሪሑ ካብ ሓጢኣት እንትሃድም ኣጋረይ ግን ርአየን ናብ ሓጢኣት እንትስጉም ዮሴፍ ንኣምላክ ፈሪሑ ካብ ሓጢኣት እንትሃድም ኣጋረይ ግን ርአዮ ናብ ሓጢኣት እንትስጉም ንሱ በለ እምቢ ንሓጢኣት እምቢ ንዝሙት ሰባት ዋላ እንተረኣዩኒ ከመይ ኢለ ክደፍር ንንጉስ ነገስታት ኢሉ ዝመሓለ እምብለይ ንሓጢኣት እዚ እዩ ዝፈልየና ናተይ ናቱን ህይወት እዚ ዝፈልየና ናተይ ናቱን ህይወት ኣነ ግን ንሰባትን ንኣምላኽን ከይሓፈርኩ ኣብ ቅድሚ ክልቲኦም ሓጢኣት ዝገበርኩ ካብ ዝሙትስ ይህደምዋ ናብ ዝሙት ዶ የተ ከምዚ እናበልኩ እናሃለኹስ ኣብ ልዕለይ ክስ ተመስረተ ከሰስቲ መፂኦም ኣብ ልዕለይ ተልዓሉ ክትነብር ኣይግባእን እዩ ትሙት እንዳበሉ ናብ ፍርዲ ቀሪበ ተፀዊዒ ዳኛ ከምዚ ድማ በልዎ ይኸው እታ ዘማዊት ሓጢኣተኛ እቶም ከሰስተይኸ ኩሎም ሒዞም እምኒ ንዓየ ክጭፍልቑ ብኡ ክቐትሉኒ ኣነ ግን ብፍርሒ ተወሪረ ብኽያተይ ቀፂለ ወየ ፈራድ ቀረበ ከምዚ እውን በለ ቅድሚ ምንጋሩ ድንን ኢሉ ኣብ ምድሪ ፀሓፈ ከሰስተይ ምኽሳስ ጀመሩ ነደቂቓ እኳ ኣፎም ከይዕረፈ ደጊሞም ምስ ጠየቕዎ ቅንዕ ኢሉ ካብኣቶም ሓጢኣት ዘይብሉ ኣቀዲሙ ብእምኒ ይውቃዕ እዩ በሎ ዮሃንስ 8:7 ናይ ሓጢኣተይ ዋጋ ክጭፍለቕ ብእምኒ ሓደ በብሓደ ኩሎም ክሃርሙኒ ከምዚ ምስ በሎም ንኩሎም ከሰስተይ እንታይ ደኣ ኣፅቂጦም ዘይሕልፍዋ ህይወተይ እንታይ ደኣ ኣፅቂጦም ዘይሕልፍዋ ህይወተይ መሊሱ እውን ደቢኑ በፃውዕቱ ኣብ ምድሪ ፀሓፈ ንሳቶም ግና እዚ ምስ ሰምዑ ሕልንኦም ወቐሶም ካብ ዓበይቲ ጀሚሮም ክሳብ እቶም ዳሕረወት ኩሎም በብሓደ ወፁ ኢየሱስ በይን ተረፈ እታ ሰበይቲ እውን ኣብ ማእኸል ደው ኢላ ነበረት ዮሃንስ 8:8 ክሳብ 9 ለከ ከሰስተይ ንባዕሎም ተኸሲሶም ፍርዲ ዘይናቶም ምዃኑ ሽዑ ተረዲኦም ባዕሎም ከሰስቲ ንባዕሎም ተኸሰስቲ ሕልና ዓብይ ዳኛ እዩ ገይሩዎም
ብዝወፅዎ ተመለስቲ ርየ بعይነይ خሳስየ እንትኽሰስ ርየ بعይነይ ሓጢኣተይ እንትድምሰስ ተፈሪድለይ ነይሩ ክቐጥቀጥ ብእምኒ ኢየሱሰይ ግና ደጊምኺ ኣይተኣብሲ ኢልኒ ተፈሪድለይ ነይሩ ክቐጥቀጥ ብእምኒ ኢየሱሰይ ግና ደጊምኺ ኣይተኣብሲ ኢልኒ ኢየሱስኻ ቅንዕ ኢሉ ኣቲ ሰበይቲ እቶም ኸሰስቲ ክዳ ኣበይ ኣለዉ ዝፈርደክ ዶ የለን በላ ንሳኻ ሓደካ የለን ጎይታይ በለቶ ኢየሱስ ድማ ኣነ እውን ኣይፈርደክን እየ ኸይዲ እሞ ደጊም ሓጢኣት ኣይትግበሪ በላ ዮሃንስ 8:10-11 ንሓጢኣት መንጽሂ ሓዳጊ ኣበሳ በቲ ቅዱስ ቃሉ ንነፍሰይ ዝደበሳ ከሰስተይ እንትወርድኒ ንሱ ነፃ ሰዲድኒ ንሱ ኣድሒንኒ ካብ ቅትለተ እምኒ ንሱ ኣድሒንኒ ካብ ቅትለተ እምኒ ከምቲ ዝበልኻኒ ደጊምኺ ሓጢኣት ኣይትግበሪ እሺ ኢለካ እሞ ሃበኒ ከም ናይ ዮሴፍ ግብሪ ከም ዮሴፍ ኮይነ ንሓጢኣት ክጸልእ ምሳኻ ክነብር ድልየት ስጋይ ክገትእ ምሳኻ ክነብር ድልየት ስጋይ ክገትእ ንስኻ ዝመፀኻ ንዝጠፍአት ነፍሰይ ክትደሊ ዳግማይ እውን ትመፂኻ በጊዕን ጤልን ክትፈሊ ኣእምሮይ ክፈተለይ ግበሮ መስተውዓሊ ሕማቕን ጽቡቕን ዝጠቅምን ዘይጠቅምን ምእንተ ክፈሊ ከሰስተይ ከይለዓሉ ከይእብስ ደጊመ በቓልኻ ክጸንዕ ካብ ዝሙት ሃዲመ እቲ ዝሃብኻኒ ዘመን ዝሃብኻኒ ዕድመ ፍቐደለይ ክሕልፎ ኣብ ሕቑፎኻ ተጋዲመ ፍቐደለይ ክሕልፎ ኣብ ሕቑፎኻ ተጋዲመ ክርስቲያን ካብ ኮነ መፀውዒ ሰመይ ንዓኻ ክመስል ከልዕሎ መስቀለይ ዓብዪ ኣምላኽ ሃለኒ እዩ ክብሎ ንኩሉ ሽግረይ ብዘይ ንስኻ ስለዘይኸውን ንርሐኒ ቀቅድመይ ብዘይ ንስኻ ስለዘይኸውን ንርሐኒ ቀቅድመይ ኣብ ዘይፈለጥኹካ ብዙሕ ካብ በደልኹ ምስ ፈለጥኹካ ግን ይኸው ይናሳሕ ኣለኹ ንስኻ ይተቀበል ስምዐዮ ጸሎተይ ንኩሉ ኣርሒቕኻ ንስኻ ንገሰሉ ልበይ ንስኻ ይተቀበል ንስምዐዮ ጸሎተይ ንኩሉ ኣርሒቕኻ ንስኻ ንገሰሉ ልበይ أنت تفكر منفس يواه ولبة توتا تكأسي بهكا زهدك هاتيات ليتا وأملاكي أهاتي قال أسألك تذكرني إذيو بوستا من قصتك آمين تايب بهل ناسي نزقبر الخاسسي ويقبرلو وينقرلو يولو تعبيتي انت مسلو أو سوزخون خاملاخ سلاتي زقبر خالي أنا كقبر الخاي خيلن يتزقبر خالي كل قبرتات خاجن ኣብ ቅድሚ ኣህዛብን ኣብ ቅድሚ ኩሉ ህዝብን ከምስክርን ብዛዕባኻ ከዘንትን እየ ስለ ዝገበርካለይ ኩሉ ክብርን ምስጋናን ንዓኻ ይኹን ኣሚን ዝገለለ ዝነጠ ቅዱሳን ቃላት ብኣፈ ቅዱሳን ትጉሃት መላእኽቲ ይታረምለይ ፍርሒ ነይራትኒ ይቅር ኣብዚ ኣርዲ ኣለኹ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይኹን ኣሚን